ሓደ ግዜ እዮም ሰለስተ ተምሃሮ ወይ ክልተ ኣዕሩኽ ኣብ ኣሜሪካ ይመሃሩ ነይሮም። እቲ ሓደ ካብ ናይጀርያ እዩ ክመሃር ዩኒቨርሲቲ ኢሉ ንኣሜሪካ ከይዱ ስኮለርሽፕ። እቲ ሓደ ድማ ካብ ፊሊፒንስ ከዓ ንሱ ንዩኒቨርሲቲ ክመሃር ኢሉ ናብ ኣሜሪካ ይኸዱ። ኣብኡ ተማሂሮም ፅቡቕ ዝኾነ ዕርክነት ኣማዕቢሎም ማለት እዩ። ቤስት ፍሬንድስ ኮይኖም 4 ዓመት 5 ዓመት ተማሂሮም ክልቲኦም ኢንጂነራት እዮም ነይሮም። ኢንጂነሪንግ ትምህርቶም ወዲኦም ነናብ ዓዶም ይምለሱ ማለት እዩ። ነናብ ዓዶም ምስ ተመለሱ ሽዑ ድሕሪ ክንደይ ቅድሚ ምምላሶም ክንገያየሽ ኢና ግድን እዚ ኮኔክሽን ናትናሲ ከነማዕብሎ ኣለና ኢሎም ፅቡቕ ዝኾነ ዝምድና ስለ ዝነበሮም እቲ ወዲ ፊሊፒን ንፊሊፒንስ ይኸይድ፣ እቲ ናይጀርያዊ ድማ ንናይጀርያ ይኸይድ ማለት እዩ። ድሕሪ 3 ዓመት ክልቲኦም ኣብ ዓዶም ክሰርሑ ድሕሪ ምፅናሕ እቲ ወዲ ፊሊፒንስ ይዕድሞ ነቲ ዓርኩ፣ ንዓ ዝዓርከይ ኣብዚ ፊሊፒንስ ምፃኒ ይብሎ። ባእ ኣነ እኳ ክንደናይ ከይመፀካ ደሓን ገለገለ ዘሎ ደሓን ኣየር ትኬት ክኸፍለልካ ኣነ ክሰደልካ እየ። ኣብዚ ድማ ኩሉ ትፀንሖ ቦታ ፀገም የብልካን፣ ኣነ ክሽፍነልካ እየ፣ ግዲ የብልካን፣ ንዓ ምፃእ ይብሎ ማለት እዩ። ናይጀርያዊ ድማ ብዓርኩ ዝበፅሖ ለውጢ ኣዝዩ እናተገረመ ብጣዕሚ ኣድኒቕዎ ማለት እዩ። የቐንየለይ ኢሉ ንፊሊፒን ንማኒላ ከይዱ ብሓደ ኣብኡ ፅቡቕ ቨኬሽን የሕልፉ ማለት እዩ። ሕጂ በቲ ዓርኩ ተገሪሙስ እሞ ኣብዘን 3 ዓመት ክንዳዕ ክንድዚ ገዛውቲ ገዚእኻ ገለ መለ ከምዚ ከይድካ ይብሎ። ያ ማለት ንሕና ሪል ስቴት ኢና ንሰርሕ፣ እታ ትካል ናተይ እዚ ገዛውቲ እዚ፣ እዚ ገዛውቲ እዚ፣ እዚ ገዛውቲ ንሕና ኢና ንሰርሖ ይብሎ። ሕጂ ኣብ መንጎኻ ኣለካ እንድዩ፣ ቁሩብ ትሰርሕ ተኮይንካስ ገለገለ ኣለዎ ይብሎ። እንታይ ማለት እዩ? ቁሩብ ኮራፕሽን ሲ ይገብር ነይረ ይብሎ ማለት እዩ። ቁሩብ ኣንፈታት ይህቦ ማለት እዩ። ቁሩብ ሓንጎልካ ከተስርሖ ኣለካ። ኩሉ ግዜ ብጉልበትካ ጥራይ ዘይኮነስ ብርእስኻ እውን ክትሰርሕ ኣለካ። ኢድካ ወስወስ ኣድላይ እዩ እናበለ የርእዮ ማለት እዩ። ቁሩብ ትለይ ኣገባባት ይምህሮ ነቲ ናይጀርያዊ ማለት እዩ። ዋእ ናይጀርያዊ ተገሪሙ ብስራሕ ጥራይ ኣብ ህይወት ክትዕወት ኣይትኽእልን ኢኻ ኢሉ ይእሚኑ ይሰዶ። ናይጀርያዊ ፅቡቕ ዝኾነ ኤክስፒሪየንስን ተመክሮን ትምህርትን ወሲዱ ይምለስ ንዓዱ። ኣጋጣሚ ኣብቲ ስራሕ ዝነበረ ካምፓኒ ካብኡ ወፂኡ ኣብ ናይ ሓደ ኮንስትራክሽን ሚኒስትሪ ናይ ትሕተ ቅርፂ ናይቲ ሃገር ስራሕ ይጅምር ማለት እዩ። ዓብዪ ኢንጂነር ስለ ዝነበረ ድማ ሓደ ዓብዪ ፕሮጀክትታት ምስቶም ኣብ ጥቅኡ ዝነበሩ ዓቢ ፕሮጀክት ናይ ሓደ ቢንቶ ዓቢ ብሪጅ ንክሰርሑ ፕሮጀክት ይወፅእ ማለት እዩ። ሶ ዓቢ ፕሮጀክት እዩ፣ ብዙሕ ገንዘብ ዝወፀሉ እዩ ነይሩ። መቸም ድሕሪ 3 ዓመት ድሕርቲ ናይቲ ፕሮጀክት ማለት እዩ ነቲ ወዲ ፊሊፒን ዓርኩ ይዕድሞ ማለት እዩ። ዓርከየ ንዓባ ምፃእ እንበሃል ለንቀነ ገለ መለ ገለ ይብሎ። ብሓቂ እንታይ ትብል ወደይ እሞ ከመይ ከመይ ይገብር ገለ ቢዚ ኣለኹ ገለ ገለ ኢልዎሲ ፍላይት ብዙሕ ፍላይት ኣይረኸብኩን ዝምችኣኒ ኢልዎስ ደሓን ጀት ክሰደልካ ኢልዎ። ፕራይቬት ጀት ክሰደለይ ኢልዎ። እዎ ክሰደልካ እየ ክትመፀካ እየ ጥራይ ቦታ ንገረኒ ኢልዎ። ፕራይቬት ጀት ሰዲዱ የምፅኦ ማለት እዩ። ፊሊፒናዊ ዓርኪ ኣዝዩ ተገሪሙስ እምቧእ ኣንታ ዓርከይ ትማል ትማል ዘይኮንካን ወላ ሓንቲ ዘይብልካ ዝነበርካ ከመይ ከመይ ደኣልካ ኣብ ሓፂር ግዜ ሓሊፍካኒ እኮ ኣነ ይበፃሕኩን ኣለኹ ይብሎ ማለት እዩ። ያ ማለት ምሽ ኣለካ ኢሉ እንታይ እንታይ ዲኻ ትሰርሕ ዘለኻ ገለ ኢልዎስ ሒዝዎ ከይዱሲ ትሪኦ ኣለኻ እቲ ቢንቶ ንሕና ኢና ሰሪሕናዮ ይብሎ ማለት እዩ። እቲ ፊሊፒናዊ ካ ድንግርግር ኢልዎ ኣይናይ ቢንቶ ኢኻ ትብል ዘለኻ ኣነ ቢንቶ ይርኢ ኣለኹን ኢልዎ። ያ ሓቅኻ ኣለኻ ኣብቲ ቢንቶ ክነብር ነይርዎ ኣይተሰርሐን ግን ኢልዎ። እንታይ ማለት እዩ? እቲ ንቢንቶ ክስራሕ ዝተባህለ ገንዘብ ኣብ ጅቦም እትዮሞ ቢንቶ ክስራሕ ዝተሓሰበ ኣይተሰርሐን። እቶም ፊሊፒናውያን እንተወሓደ ይሰርሑ ነይሮም እዮም ገዛ ካብኡ ክሰርቁ ከለዉ፣ እቲ ናይጀርያዊ ግን ዝኾነ ከይሰርሑ እቲ ገንዘብ ብምሉእ ኣብ ጅቡ እትዮሞ ማለት እዩ። እንታይ ማለት እዩ? እቲ መልእኽቲ ዘሕልፈልና ኩሉ ግዜ ንሰባት ክንመክር ከለና ፅቡቕ ነገር ክንመኽሮም ክንክእል ኣለና። በቋራጭ ሃብቲ፣ ቅልጥፍ ኢልካ ናብ ሃብቲ፣ እዚ እምነት እዚ፣ እዚ ባህሊ እዚ ክምንቆስ ክኽእል ኣሎ። እዚ ባህሊ ናይ ኮራፕሽን ዘለወን ዓድታት ወይ ባህልታት ብምንም ተኣምር እኮ እዩ ክሓልፈለን ዘይክእል፣ ዋላ ዝገበረ ዓይነት ተገበራ። ሓደ መፅናዕቲ ሲ ኢሎም ኣብ ግብፂ ሲ ናይ መንግስቲ ሰራሕተኛ ኣብ ግብፂ ሲ ኣብተን 8 ሰዓታት ናይ ስርሑ 9 ደቂቕ ጥራይ እዩ ነታ ሃገሩ ዘገልግላ ኢሎሞ። ኩሎም ብለካ ኣለኹን ሓደ መፅናዕቲ ሪሰርች ምስ ገበሩ እቲ ዲፕሎማት ሲ ሙሉእ መዓልቲ ናይ ረብሕኡ ናይ ገለመሊኡን ክገብር ውዒሉ ዝበዝሐ ግዜ ግላዊ ረብሑ ገይሩ ንእሽተይ ረብሓ ኣብ መወዳእታ ጥራይ ዝገብረላ ነታ ዓዱ። ሓንቲ ጆክ ኣላ። ሓደ ሱዳናዊ ኣመሓዳሪ ናይ ሓንቲ ከተማ ዝነበረ ሲ ብዙሕ ኮራፕሽን ገይሩ 4 ዓመት ምስ መረፅዎ ን3 ዓመት ቪላን ፓላሶን መዓት ሰሪሑ ማለት እዩ። ተማም ምስ ሃብተመ ኣብታ ራብዓይቲ ዓመት ፅቡቕ ክሰርሕ ጀሚሩ፣ ነታ ሃገር ነታ ዓዲ ከገልግላ ጀሚሩ። ሽዑ ምርጫ ምስ መፀ በቃ ሓድሽ ክምረፅ ምስ ደለዩ ገለመለ ሓደ እንታይ ኢልዎም ካብቶም ህዝቢ፣ በጃኹም ንዑ ንምረፆ ኢልዎም። ኣንታ እዚ ደኣ እሞ ብኮራፕሽን ዓዲ ወዲእዋ እኮ ኢሎሞ። ኣይፈለጥኩምን ኢልዎም። እሲ ወዲኡ ዝኣኽሎ ሒዙ ኣሎ፣ ድሕሪ ሕጂ ከገልግለና ክእል ኢልዎ። ሓድሽ ተምፂና ግን 3 ዓመት 4 ዓመት ካሱ ትንፋስና ከውፅኣና ኢልዎ። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንተጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ፣ 31.6 ከም ዝወለደ ክሕብረኩም ይደሊ።